كبرات هاتل بي بي سي نايز مشت مدلواتنا زسب تستو قريب الله عفنيا منغس ኢትዮጵያ አምባሳደር ዲና ሙፍቲ ተማሊ አብ ጉዳይ ኤርትራ በዛባዝ ተዛረቦ ሪቶ ይብለው ሁለታችን መካከል ያለው የቁርሾም አመንጎ ክልቲና ዘሎ ቂምታን ኩናትን ዝሕምም ምባሌ ቁም ይለምበር ናጽነቶም አይደሊውን ማለት ያቆናል ኤርትራ አሜሪካ በዛባ ሰውአው መሰላት አብ ኤርትራ እማመ ከተቀርብ ሞራላው ባይታ ይብላኒላ በመንግስት ኢትዮጵያ ቅሬታ ዘቀረበሉ ሓደ ለዓለዋይ ሐላፊ ዩኤንኤችሲአር ካብ ኢትዮጵያ ከወጽእ ተወሲኑ ዝብልን ሓጸርቲ ዜናታት ዘዕለትን አሎና ካሕሳይ ተወልደ ብርሃኔ ምክታልኩም በኽብረ ዕድም አፈኛ ሚኒስትር ጉዳያት ወጻኢ ኢትዮጵያ አምባሳደር ዲና ሙፍቲ ተማሊ አብዛቦ ጋዜጣው መግለጺን ናጽነት ኤርትራ መልኪቱ ዛሃቦ ሪቶ በብዙሓት ኤርትራውያን ቁጣም ድህር መፍጣሩ ምላሽ ይብሉሎ እታ አፈኛ ሎሚን ቢቢሲ አብዛቦ ቃል ኤርትራውያን ናጽነቶም አይደሊውን አይበልኩን ይሉ ሁለታችን መካከል ያለው የቁርሾም አመንጎ ክልቲና ዘሎ ቂምታን ኩናትን ዝሕምም ምባሌ ቁም ይለምበር ናጽነቶም አይደሊውን ማለት ያቆናል እቲ ተፈላሊና ዘሕለፍና ጊዜም አብ ኩናት ዘሕለፍና ወስኑ ዋለን ኤርትራውያን ሆኑ ኢትዮጵያውያን አይፈቱውን ዝብል ያብሪበ እንተ ኾነ ግና እቲ አምባሳደር ተማሊ ካብ ጋዜጠኛታት ንዝቀረበሉ ሕቶ ምላሽ ክህብ ከሎ ኢትዮጵያ ኣብ ሓደ እዋን ምስ ኤርትራ ዝነበራ ርክብ ዘሰክፍን ምፍሳስ ደም ዝበዝሖን ነይሩ ብምባል እተን ሃገራት ካብ ምፍልላይ ሓሊፉ ተኾራርየን ጸኒሐነን ሕጂ ካብኡ ሙፀን ዓብይ ነገር ኮይኑ እቲ ርክብ ዝያዳ እናሰፍሐ ክኸይድ ዘኽእሎ ዕድል ኣሎ ኢሉ ዓሲቡውን ባዶ እያንዳንዱ ኤርትራዊ በአሁኑ ሰዓት ምናልባት ሰው አይጠይቅም እንጂ ቢጠየቅ ከኢትዮጵያ ጋር የተለዩበትን ቀን አያከብሩት ብዙሆነ ነፍስ ወከፍ ኤርትራዊ አብዛጅ እዋን አይተሓተትን መንበር እንተ ዝሕተት ካብ ኢትዮጵያ ዝተፈለየሉ መዓልቲ አይኽብርዎን አይፈትዎን በተማወጻኢ ዘለዉ ይዛረብዮም ብሸነኽ ኢትዮጵያውያን ተመሳሳሊ ስምዒት ዘሎ አይኮነን ምስ ኤርትራ ምስ ካልኦት ጎረቤት ሃገራትን ሓደ እንትኾንና ጽቡቕ ምስ ኤርትራ እኮ ሓደ ህዝቢ ሓደ ሃገር ኢና ነርና ኤርትራ ጋር እኮ አንድ ህዝብ እኮ አንድ ሃገር ኣብ ዞባ ምብራቅ አፍሪካ ጽቡቕ ድሌታት ኣወንታዊ ራእይ ኣሎ እዩ ዝበለ አምባሳደር ዲና ንህዝብታት ኢትዮጵያን ኤርትራን ቀስ እናበልና ናብ ሓደ መቃን መምጻእ ምርኻብ ርክባትና ከም ዝሕይል ምግባር ንሳቶም ዘለዎም ንሕና ዘይብልና ንሕና ዘሎና ንሳቶም ዘይብሎም ነገር እናተጠቀምና ናብ ቅድሚት ምድፋእ እዩ ጽቡቕ ዝኸውን ኢሉ ነይሩ ይኹን እምበር መግለጺ ተኣፈኛ ሚኒስትር ጉዳያት ወጻኢ ብዙሓት ኤርትራውያን ኣብቲ ዛዕባ ኣብ ማሕበራዊ መራኸቢታት ግብረ መልሲ ክህብሉ ገይሩ እዩ እዚ ካብ መንግስቲ ኤርትራ መልሲ ዘድልዮ እዩ ሰበስልጣን ኢትዮጵያ ክጻረፉን ቁስልና ምሕካኽን ክቕጽሉ የብሎምን ክብል ሓደ ኣማን ዝተባህለ ኤርትራዊ ኣብ ትዊተር ጽሒፉ ካልእ አድሃኖም ጂ ዝተባህለውን ኢትዮጵያውያን ተቃዋምቲ ኤርትራ አንጻር ሕማቅ መርሕነት ምቅዋሞም ንናጽነት ዝቃወሙ ይዝመስሎም ኤርትራውያን ኣብ ትሕቲኡ ተሳቂዮም እዮም እዚ ማለት ግን ናጽነት ሃገሮም ይጸልዮም ማለት አይኮነን ክብል ርእይቱ ሂቡ ኣብ ፌስቡክ ላይቭ በቪዲዮ ምላሽ ዝሃበት ስነጥበባዊት ዳሃፋይ ቲንጋውን ተቃውማ በኸምዚያ ገሊጻ እቲ ናይ ወጻኢ ዝምድና ናይ ኢትዮጵያ ህዝቢ ኤርትራስ ብናጽነት ሕጉስ አይኮነን ኢሉ ተዛሪቡሞ ይሕዋተይ ብናጽነትና ሕጉሳት አይኮንና ክንደይ ጀጋኑ ክንደይ መንእሰያት ዝሰንኮሉላን ዝዓወሩላን ዝጾመሙላን ዝተሰውኡላን ሃገርሲ ሕጂ ክብሎ ዝደሊ ዘለኹ ዶክተር አብይ አሕመድ ይሃብቱ ልስን ቀልጢፍካ ክትእርማ ይቕሬታ ክትሓተሉን ህዝቢ ኤርትራ ይሓተካ ኣለኹ ኣነ በንጻር ዚ ንዶክተር አብይ የቅሬታ ሓተት ምባል ክቅኑ አይኮነን ዝብል ሪቶ ዝሃቡውን ነይሮም እዮም አፈኛ ዲና ሙፍቲ ግን ሕጂውን ናጽነት ኤርትራን ኤርትራውያንን አብይ ክብሪ ከም ዘለዎ ገሊጹ ኤርትራ ነጻነት ኤርትራ ትልቅ አክብሮት አለኝ ሰው ናጽነት ኤርትራን ኤርትራውያንን አብይ ክብሪ ለኒ ሰባት ካብቲ ዝተዛረብ ኩሉ መንገዲ ወጻኢ ወሲዶም ስምዒታዊ ይገብሩ ኣለዉ ክልቲአን ሃገራት እንተ ተሓጋገዛዩ ዝሓሸ እየ ዝበልኩ ኣይኮነን ዶ ምስ ኤርትራ ኬንያ ሱዳን ጅቡቲ ሶማልያን ተደጋጊፍና ሓደ እንትኾንና እንታይ ይጸቀሙ እቲ ራእይ እኮ ንስ እዩ ንዕኡ ገዲፎም እዮም ነዚያ ቆንጭሎም ወሲዶማ ዛጊት በወገን መንግስት ኤርትራ ብዛዕባቲ አምባሳደር ዲና ዝበሎ ዝተዋሃበ ግብረ መልሲ የለን ፕሬዝደንት ኢሳያስ አፈወርቂ ቅድሚ ሕጂ ብዛዕባ ምስ ኢትዮጵያ ይኹን ብዞባ ደረጃ ክግበር ዝኽእል ቁጠባውን ፖለቲካውን ውሕደት ተዛሪቡ ነይሩ እዩ ቀዳማይ ሚኒስትር ኢትዮጵያ አብይ አሕመድ በወገኑ ኣብቲ ዞባ ዘለዋ ሃገራት ሓደ ባጤራ ሓደ ሰራዊት ሓደ ኤምባሲ ክህልወን ከም ዝከኣልን ዘለዎን መግዛእታዊ ዶባት ትርጉም ከም ዘይብሉን ክዛረብ ተሰሚዑ ነይሩ ኤርትራ ዝመጽእ 24 ግንቦት መበል 30 ዓመት መዓልቲ ናጽነት ከተኽብር እያ ኤምባሲ አሜሪካ በስመራ ሎሚ በፌስቡክ ኣብ ዘርግሖ ጽሑፍ ድሕሪ 2 ወርሒ ኤርትራውያን መበል 30 ዓመት ጽምብል መዓልቲ ናጽነቶም ከኽብሩ እዮም ኤርትራውያን ከዓ ብቃልሲ ንዝረኸብዎ ናጽነቶም ሕቡናት እዮም ብምባል እዚ መዓልቲ ናጽነት ክኽበር ንምርኣይ ህንጡ ምሕላው ኣስፊሩሎ
ኣብ ኤርትራ ዘይሕጋዊ ቅትለት ምስዋር ስቅያትን ዘይሕጋዊ ቀይድን ዝርከበዎም ገህሰት ሰብኣዊ መሰላት ብመንግስቲ ይፍጸም ከም ዘሎ ኣሜሪካ ከሲሳ። ኣብቲ ትማሊ ዝወፀ ንኤርትራ ዝምልከት ጸብጻብ ሰብኣዊ መሰላት 2020 ኣብቲ ዓመት ጥራይ ቁፅሮም ዘይተፈልጠ ሰባት ከም ዝተሰወሩን ብመንግስቲ ኣብ ቀይዲ ኣትዮም ወይ ኣብ ማእሰርቲ ሞይቶም ክኾኑ ከም ዝኽእሉን ተገሊጹ። ፖሊስን ሰራዊትን ዝርከቦም ኣባላት ጸጥታት ሃገሩን ሓያሎ ዓመጻት ፈጺሞም እዮም ክትብል ኣሜሪካ ትኸስስ። ተስፋ ለማርያ ኤርትራ ብክፍሊ ጉዳያት ወፃኢ ኣሜሪካ ዝወፀ ጸብጻብ መቐጸልታ ናይቲ ኣብ ልዕሊኣ ክቐርብ ጸንሐ ናይ ምክፋእ ዘመተ እዩ ክትብል ነጺጋቶላ። ሚኒስትር ዜና ኣቶ የማነ ገብረ መስቀል ብትዊተር ኣብ ዝሃቦ ግብረ መልሲ ብጸላእቲ ኤርትራ ክድርድር ጸንሐ ናይ ምክፋእ ዘመተ እዩ بعين حق خران كله دمان خالوت هاجرات أب جوداي سباوي مسألات نايتنا مرجعت سند كتب التقل ناي مورال على النازل لو هاجر يلان ولا أمريكا تكون قبل تقاوم وقليتهم من قستي نتي أب تهاجر بعبالات تزكيات سبات بزي حق أسير كان أي مسوار تكبارات المكل خالد خوانة سعرتات كم زي كايدة تعمت هاوزوات سب حبيرو زعباتهم أب كل تشهن حدن ديمقراطية ولو تزطلبوا بوجل عصر تحمش تزفلتوا العلوت سب سلطان من قست نبرن أبتوان استعصروا غازيتنياتاتن زملكت حدش معبالتات كم زي اللون تغيسوم كنتات مع سرتي أزيح مع مخانون كساب موت بتسح كبيت نايتعنا قدات زكالع مخانون يقلس دحر مبال نتكونتات بناتا أكل نمرقاز كم زي كالت بخفل قدات وسعيت وتتساب يملكت درب زي قلنا زلوهم والكسبات كي ترفوا بكيد خمز ركوبون كونسلاوي أقلقلوت إمباسيتات كرخبو خمزي فقاد اللمون تغيسوم نخالو تتابغت بجلتات مركز بمقبارة بزسفرو حبريتا دمام ولا قوا قلب سنك هايمانوتاوي امنتهم تأثيرهم زنوبرو سبات انت تفتحوا لعلي 4 زخونو آمنت كريستنا تأثيرهم اللو يلوم تاقر هاقراوي مرجع أكايدا همزي تفلتن ناي هايمانوت مزراب من كسقاسن مودا بالناس النتات كم زي اللو تسبساب زرزيرو اللوم اتنا استا 3 عامتات نتاقر زمر حازلو بريزدنت إساياس آفوركي نتي أفشهن شعات 297 تصدق قوام كي تأوج زموتا يكبل قليس ومن بارو يفلت نتكساب كلتشهن كلتن كم مسجاجر زقوم هجراو بايتون بزي وقعوي مجلتي أفريس ويركب سبساب أمريكا بزي كازي حالتات إرترا دوب إثيوبيا سجيرهم أب كل التجراي زي حجاو قتلت كم زفتهم بمتكاس إرتراويان سدتنياتا تام سوارن بحيلي كاب تجراي ناب هجرهم أم مملاسن إيد كم زلوا كسيسون من قست إرترا نتي أب تجراي بوتادراتو تفتي مزبحال قتلتاتن كالوت مجاس مسلاتن كنزقوم مسنحي ذكرن بحصر سيناتات زالت كنسجر سودان نقديات نايتي اب شنجا 298 اب كينيان تنزانيا استفصم متقات مخاس 335 مليون دولار كم خفلت امريكا فليطا اتكا حسان نقديات نايتي اب يمن اب العلي حنت مركب حيل بحر امريكا زي تخايد متقات بومباون زملكتيو سودان اشبرتا عقيبه تبايلا كتكسس دهر مصنا اب زحلفه عمت نتكا حسات كفل مسمعه يذكر أبني جرفتنا علوا كم استخايد منجست جالسو لومي عجاوج حتى جل عطقات نبيت منجست هاجر كقواس روابس فتن الأوان بأحدو حلوا بريزيدنت كم استمرسوس أبسابات حبيرهم أبز قرب أوان أبز استخايد الديمقراطية أمريكاز تعوته مروس بريزيدنت محمد بازوم لحرت صباح عربي بتر سلطانو كحز أبز الدال واللزلو أوانيو بتفتسخنا أجات مزلو تاب خوينات حار حدن متتاو كالوت هاجراتن تحمز زلا يمن فلما أوان كتابة كورونا فيروس تقبلا تاب مجد كوفاكس تباهيلو زفلت علم لخاو متحبار زي ترخبه لعلي 300 شيخ بالقاطات لومي أبو دباويت كتما عدن كم زعتو تجلسون بمرزام غاز كم تسمى زنقرالو فلوت روسيا وتقاوم بوليتيكينيا أدمام حسام مقبي كم جمرت فريتو ودرب عن 4 عمت أليكسي نافالني أب جرمن تحكمون أو حجرو دهر ملاسو أب كيد كم زعتون للعلي كلت عمت مع سرتي كم تفردن يذكر فرداو مسرح نايتي اب تحتي اجري ابال بوليس موتات سليم امريكاوي جورج فلويد لومون قصيلو له ابتي نايلون مغاوايا طبقات ابال بوليس نبر ديريك شاوفين سنو $10 باطيرا حيزون اب دكان كاتو زرئي قداح فيديون فلما اوان كم جبت اقربهم موت نايت سليم امريكاوي املو علم تقوموتات لا عيلو نيريو
መንግስት ኢትዮጵያ ቅሬታ ቀርበሉ ዝጸንሐ ሓደ ካብ ላዕለዎት ሓለፍቲ ትካል ስደተኛታት ሕቡራት ሃገራት ማቲጀስ ሌሬቲ ካብ ኢትዮጵያ ክወፅእ ከም ዝተወሰነ ተፈሊጡ። ማቲጀስ ሌሬቲ ንሓደ ዓመት ኣብ ኢትዮጵያ ምክትል ሓላፊ ትካል ስደተኛታት ሕቡራት ሃገራት ዩኤንኤችሲአር ኮይኑ ከገልግል ዝጸንሐ እዩ። ሃና ዝራጽዮን ተወሳኺ ኣለዋ። ትካል ስደተኛታት ሕቡራት ሃገራት መንግስቲ ኢትዮጵያ ብዘቕረቦ ጥርዓናት ንምክትል ሓላፊ እቲ ትካል ኣብ ኢትዮጵያ ዝነበረ ማቲጅስ ሌሬቴ ካብ ኢትዮጵያ ኣውፂኡ ናብ ካልእ ሃገር ከም ዝቐይሮ ቢቢሲ ካብ ሰራሕተኛታት ዩኤንኤችሲአርን ሰብ መዚ ኢትዮጵያን ክረጋግጽ ክኢሉ ኣሎ። መንግስቲ ኢትዮጵያ ሓደ ካብ ላዕለዎት ሓለፍቲ ትካል ስደተኛታት ሕቡራት ሃገራት ዝነበረ ውልቀ ሰብን ካልኦት ኣብቲ ትካል ዝሰርሑ ዝነበሩን ኣብ ትግራይ ብዝተላዕለ ግጭት ኣመልኪቶም ኣብ ዘቕረብዎ ጸብጻብ ዕቃበታትን ተቃውሞታትን ከም ዘለዎ ክገልጽ ምጽንሑ ቢቢሲ ክፈልጥ ክኢሉ ኣሎ። ብጀካ እቲ ላዕለዋይ ሓላፊ ትካል ስደተኛታት ሕቡራት ሃገራት ዝኾነ ማቲጅስ ሌሬቴ መንግስቲ ኢትዮጵያ ኣብ ዩኤንኤችሲአር ኣብ ላዕለዋይ ጽፍሒ ኣብ እትርከብ ውልቀ ሰብ እውን ዘለዎ ቅሬታ ኣስሚዑ ኣሎ። እታ ውልቀ ሰብ ኣዋሃዲት ሓገዝ ተመዛበልቲ ክትከውን እንከላ ኣብ ሓምሻይ ጽፍሒ ሓላፍነት ትሰርሕ መንባራ ክፍለጥ ተኻኢሉ ኣሎ። ካልእ ካብ መንግስቲ ኢትዮጵያ ቅሬታ ዝቐረበ ኣብ ትካል ስደተኛታት ሕቡራት ሃገራት ን25 ዓመታት ዝሰርሐ ሰብ ምዃኑ ቢቢሲ ዝረኸቦ ሓበሬታ የረድእ። ቢቢሲ ነዚ ጉዳይ ኣመልኪቱ ንወሃብ ቃል ሚኒስትሪ ጉዳያት ወጻኢ ኣምባሳደር ዲና ሙፍቲ እኳ እንተሓተተ እቲ ኣፈኛ ግን ብዛዕባ እዚ ጉዳይ ዝፈልጦ ነገር ከም ዘይብሉ ሓቢሩ። ትካል ስደተኛታት ሕቡራት ሃገራት ኣብ ኣፍሪቃ እውን ነዚ ኣብ ልዕሊ ስደተኛታቱ ዝቐረበ ቅሬታ ኣረጋጊጹ። ሓለፍቲ መንግስቲ ኢትዮጵያ ኣብ ልዕሊ ሓደ ካብ ሰራሕተኛታትና ዘለዎም ጥርዓና ኣቕሪቦም እዮም ድሕሪ ምባል ትካልና ነቲ ውልቀ ሰብ ናብ ካልእ ቦታ ቀይርዎ ኣሎ። እዚ ግን ኣቐዲምና ነካይዶ ብዝነበርና ምቅያራት ሰራሕተኛታትን ምድልዳል ስራሕን እዩ ተገይሩ ኢሉ። ብተወሳኺ ናይቲ ትካል ኣዋሃዲት መደባት ካብ ኢትዮጵያ ክትወፅእ ተወሲኑ ዝብል ቢቢሲ ዝረኸቦ ምንጭ ግን እቲ ትካል ርእይቶ ካብ ምሃብ ተቆጢቡ ኣሎ። ኣብ ክልል ኦሮሚያ ዞባ ምዕራብ ወለጋ ብዝተፈጸመ መጥቃዕቲ 28 ሰባት ከም ዝተቐትሉ መንግስቲ ክልል ገሊጹ። ኮሚሽን ፖሊስ ኦሮሚያ ኣማስዩ ኣብ ዝሃቦ ሓበሬታ 12 ከም ዝቆሰሉ እውን ኣፍሊጡ ኣሎ። መንግስቲ ክልል ኣብ ዘውፅኦ መግለጺ ትማሊ ሰሉስ 30 መጋቢት 2021 ኣብ ወረዳ ባቦ ገንቤል ጣብያ ቦኔ ኣብ ልዕሊ ሰባት ኣሰቃቂ ኢሉ ዝገለጾ መጥቃዕቲ ዝፈጸመ ኦነግ ሸኔ ምዃኑ ገሊጹ ኣሎ። ቢቢሲ ንገለ ነበርቲ እቲ ከባቢ ኣዘራሪቡ ኣሎ። ንድሕነቱ ክብል ስሙ ክጥቀስ ዘይደለየ ነባሪ ብዛዕባ እቲ ትማሊ ዝተኸስተ መጥቃዕቲ ከምዚ ይብል። ንኣኼባ ኢሎም ምሸት ሰዓት 2 ሓረስቶት ፀውዖም ኣኪቦም ብጥይት ቀቲሎሞም እቲ ተኹሲ ኣብ ጥቓ መንበሪ ገዛ ስለ ዝነበረ ኣነ 4 ደቀይን በዓልቲ ቤተይን ሒዘ ሃዲመ ሰባት ከም ዝተቆትሉ ግን ደው ኢለ ናብ ማሕደርቲ እቲ ወረዳ ነጊረዮም ንግሆ ናብቲ ከባቢና ክንምለስ እንከለና ግን ኣብ ኣፍ ደገ ገዛይ ኣስታ 37 መይቶም ረኺብና ሕጂ ፍሉይ ሓይሊ ነቲ ከባቢ ተቆጻጺርዎ ኣሎ። ካልእ ድምፁ ክመሓላለፍ ዘይፈቐደ ናይ ዓይኒ ምስክር በቲ መጥቃዕቲ 1 ዓመት ዕድመ ዘለዋ ህፃን ምስ ወላዲታ ግዳይ ከም ዝኾነት ገሊጹ። እቲ መጥቃዕቲ ትማሊ ምሸት ከባቢ ሰዓት 8 ከም ተፈጸመን ሓዲሙ ናብ ጫካ ከም ዝኣተወን ብምግላጽ ንጽብሒቱ አንጊሁ ምስ ተመለሰ ሰብ ከም ቆጽሊ ረጊፉ ከም ዝጸንሖ ህፃውንቲ ኣብ ሕቑፍ እዴታቶም እንከለው ተቐቲሎም ከም ዝረኣየን ተዛሪቡ። ሰራዊት ኣርፊዱ ከም ዝመፀን ሎሚ 28 ኣስክሬን ምቕባሮም እውን መስኪሩ። መንግስቲ ክልል ኣብ ዘውፅኦ መግለጺ በቲ መጥቃዕቲ ክንደይ ሰባት ከም ዝተቐትሉን ብዛዕባ ሓይልታት ጸጥታ ዝወሰድዎ ስጉምትን እኳ እንተዘይገለጸ ቁፅሪ ሙታት ግና ክውስክ ከም ዝኽእል ሓቢሩ። ብዛዕባ እቲ ኩናት ተወሳኺ ሓበሬታን ምርካብ ናብ ዞባ ምዕራብ ወለጋ ከምኡውን ናብ ሰብ መዚ ክልል ኦሮሚያ ዝገበርናዮ ፈተና ይተዓወተን። መንግስቲ ክልል ኦሮሚያ ኣብ ዘውፅኦ መግለጺ ኣካላት ጸጥታ ክልል ናብቲ ከባቢ ተንቀሳቒሶም ኣብ ልዕሊ እቶም ዕጡቃት ስጉምቲ ምውሳዶም ብምግላጽ እቲ ጉጅለ ናይ ህወሓት ተለኣኺ ብምዃን ቅድሚ ሕጂ ኣብቲ ከባቢ ንዝርከብ መሓውን መንግስቲ ብምፍራስ ኣብ ልዕሊ መራሕትን ሰላማውያን ዜጋታትን ናይ ሽበራ መጥቃዕታት ክፍጽም ጸኒሑ ኣሎ ክብል ከሲሱ። ኣብ መወዳእታ ማጆር ዝተባህለ ናይ ፕሬዚደንት ጆ ባይደን ከልቢ ንኻልኣይ ግዜ ንሰራሕተኛታት ቤተ መንግስቲ ከም ዝነኸሰ ተገሊጹ። እቲ ከልቢ ኣብ መጀመርታ ዝወርሒ ንኻልእ ሰራሕተኛ ብምንካሱ ኣብ ስልጠና ይጸኒሑ። እቲ ዝተነኽሰ ሰራሕተኛ ብሓካይም ተራእዩ ናብ ስርሑ ከም ዝተመልሰ ወሃቢ ቃል ቀዳማዊት እመቤት ጂል ባይደን ገሊጻ። ክቡራት ሰማዕትና ሎሚ ምሸት ዝበልናዮ ምድላዋት ቢቢሲ ትግርኛ እዚኦም ነይሮም። ፈኖና ኣብ ሓፂር ማዕበልን ኣብ ሳተላይትን ምክትታል ይከኣል እዩ። መሳዳላዊት መደባት ሓና ዘራጽዮን ስቱድዮ ቴክኒሽያን ሙባረክ ኣብድላ ምሳኹም ፀናሕኩ ካሕሳይ ተወልደ ብርሃነ ጽባሕ ኣብ ተመሳሳሊ ሰዓት ብኻልእ ትሕዝቶ ይራኸበና ሎሚ ለይቲ